መንፈስ ጸሎት ከለና እስከ ንእግዚኣብሔር ከም ልማድ ኣይኮነን ኣኪብና ዘሎ ዝብሎ ነገር ኣለዎ። ኣምላኽ ይመስገን። ነፍሲ ወከፍና ቋንቋ ልብና ዝርድኦ ኣምላኽ እዩ። ስለዚ እስከ ክዛረበና ክንዲ ንጽሊ። ኣምላኽ ይመስገን። ዘለኣለማዊ ዝኾንካ እግዚኣብሔር ኣምላኽና፣ ብወድኻ ብየሱስ ክርስቶስ ነመስግነካ ኣለና። ካብ ብዝሒ ምሕረትካን ለውሃትካን ዝተላዕለ ኣብዚ ተኣኻኺብና ኣለና እሞ ክብሪ ንስምካ ይኹን። ኣቦ፣ ሓደ እኳ ካባና ከምቲ ዝመጾ ከይወጽእሲ፣ እግዚኣብሔር ንስኻ ቋንቋ ልብና ትፈልጥ ኢኻ። በቲ ዝርድኣናን በቲ ኣጸቢቕና ንሰምዖን ክትዛረበና ንጽሊ ኣለና። ኣምላኽ ንባርያኻ ካብ መጀመርታ ክሳብ መወዳእታ ንስኻ ክትረድኣኒ፣ ካብ ደምን ስጋን ዘይኮነስ ካብ መንፈስካ ዝኾን ቃል ክዛረብ ክትረድኣኒ እጽሊ። ንዓይስ ከም ሻምብቆ እምበር እግዚኣብሔር ጎይታ ሰራዊት፣ ገለ እኳ ካባይ ከይወስድ መንፈስካ እግዚኣብሔር ኣቦ ኣብዚ ግዜ እዚ ኣብዚ መድረኽ እዚ ይዕድሞ ኣለኹ። እዚ ስለ ዝትገብር ድማ ስብሓት ንስምካ ይኹን። ኣሜን። ከመይ ቀኒኹም? ስብሓት ንስሙ ይኹን። ኩሉ ግዜ ኣብ ማእከል ቅዱሳን ክርከብ ከለኹ ዝሓስቦ ነገር እንድሕር ደኣ ኣልዩ ኮይኑ፣ ምሕረት ኣምላኽን ለውሃት እግዚኣብሔርን እዩ። ሰምታይም ምናልባት ኣብ ህይወተይ እንዳደለኹ ዘይተረኸብኩሉ መዓልትታት ግዲ ነይሩ ኮይኑሲ፣ ብጣዕሚ እዩ ምሕረት ኣምላኽ ክሳብ ክንደይ ከም ዝበዝሓለይ ዝሓስብ ኩሉ ግዜ። ንስኻትኩም ከኣ ከምኡ ከም ትኾኑ ይኣምን። ስብሓት ንስሙ ይኹን። ሎማዓንቲ ፖል ሓውና ቃል ከተካፍለና ኢኻ ምስ በለንስ ይሓስብ ነይረ። ግን እዚ ቅንያት እዚ ቅድሚ ሕጂ እውን እግዚኣብሔር በዚ ሕጂ ንካፈሎ ቃል ንልበይ መሊእዎ ነይሩ። ኣብዚ ቅንያት እዚ ኸኣ እዚ ሓሳብ እዚ ይመላለሰኒ ነይሩ ማለት እዩ። ስለዚ ከም ፍቓድ ኣምላኽ ሎማዓንቲ እዚ ሓሳብ እዚ ክንርኢ ኢና። ክብሪ ንስሙ ይኹን። እንታይ ዝብል ኣርእስቲ ሂበ ኣለኹ? መንገደኛታትን ኣጋይሽን እዛ ዓለም እዚኣ ዝብል ሂበ ኣለኹ። ኣምላኽ ይመስገን። ምናልባት ኣብዚ ስልጡን ዓለም ኮንካ ኣጋይሽን መንገደኛታትን ኮንካ ኢኻ ኢልካ ክትሓስብ የሸግር ይኸውን። ብዙሕ ምቾት ዘለዎ፣ ንስጋኻ ኸኣ እንታይ ዝገብር ዝጥዕም ስለ ዝኾነ። ነገር ግና ከምዚ ኢልና ክንሓስብ ከለናስ ክንደፋነቕ ዘይኮነሲ ዝሓይሽ ነገር ስለ ዘለና እዩ። ኣምላኽ ይመስገን። መብዛሕትኡ ግዜ ስደተኛ ወይ ከኣ መንገደኛ የደንግጽ እዩ ዝመስል ሓቂ። ናትና ስደተኛ መንገደኛ ምዃን ግና ዝበለጸ ዝተፈለየ እዩ። ክብሪ ንኣምላኽ ይኹን። መበገሲ ጥቕስና ክኸውን ኣብ፣ ይቕሬታ፣ ኣብ ዕብራውያን 11 ካብ 13 ክሳብ 16 ዘሎ ሓሳብ። እዚኦም ኩላቶም ነተን ተስፋታት ኣይረኸብዎንን፣ ግናኸ ካብ ርሑቕ ርእዮም ተሳለምዎን እሞ፣ ኣብዛ ምድሪ እዚኣ ኣጋይሽን ስደተኛታትን ምዃኖም እናተኣመኑ ብእምነት ሞቱ። እቶም ከምዚ ዝበሉ ኸኣ ሃገሮም ከም ዝደልዩ የርእዩ ኣለዉ። ነቲ ዝወጹላ ሃገር ሓሲቦም እንተ ዝኾኑስ ክምለሱ ግዜ ነይርዎም። ሕጂ ግና ትሓይሽ ማለት ሰማያዊት ይናፍቑ ኣለዉ። ስለዚ ድማ ኣምላኽ ከተማ ኣዳልዩሎም ኣሎ እሞ ኣምላኾም ክበሃል ብኣኣቶም ኣይሓፈረን። ክብሪ ንኣምላኽ ይኹን። ካብዚ ኢና መበገሲ ሓሳብና ክንወስድ። ክብሪ ንኣምላኽ ይኹን። መጀመርታ እንታይ ክንርኢ ደልየ ኣለኹ? ብርግጽ ኣብዛ ምድርስ መንገደኛታትን ኣጋይሽን ዲና? ቃል ኣምላኽ እንታይ ይብለና? ኣብዚ ብንጹር ኣብዚ ጽሑፍ እዚ ኣብ ጸሓፊ ዕብራውያን ነቶም ኣቐዲሙ ጠቒስዎም ዝጸንሐ ሰባት ኣብ ምድሪ ኣጋይሽን ስደተኛታትን ምዃኖም ተኣሚኖም ከም ዝሓለፉ ይዛረብ ኣሎ። ንዖም ጥራይ ድዩ ግን ዝምልከት እዚ መንገደኛን ኣጋይሽን ምዃን? ንዓናኸ? ክብሪ ንኣምላኽ ይኹን። ቀዳማይ ዜና መዋዕል 29 ካብ 15 ከነንብቦ ኢና። ኣብኡ ዳዊት እዚ ኣቦታቶ ዝገለጽዎ ወይ ዝተኣመንዎ ሓሳብ ንሱ እውን ናቱ ምዃኑ ገሊጹ ኣሎ። ኣብ 29:15፣ እንታይ ኢሉ? ንሕና ኣብ ቅድሜኻ ከም ኩሎም ኣቦታትና መጻእተኛታትን ኣጋይሽን ኢና። ዕለታትና ኣብ ምድሪ ከም ጽላሎት እየን፣ ዝነብር ከኣ የልቦን ይብለና። ኣብዚ መን እዩ ከምኡ ዝብል ዘሎ? ዳዊት እዩ። ከም ኣቦታትና እንታይ ኢና? ኣጋይሽን መጻእተኛታትን ኢና ኢሉ። ኣምላኽ ይመስገን። ዳዊት ተርኢናዮ ግን እዞም ኣቦታት እዚኣቶም ነቲ ተስፋ እቲ ሃገር ዝብል ሃገር ክወርሱ ምዃኖም፣ ከምኡውን ብዛዕባ የሱስ ዝሃቦም ተስፋ እንዳሓሰቡ ኣብ ምድሪ ኣጋይሽን ስደተኛታትን ኮይኖም ከም ዝሓለፉ ጽቡቅ ጌርና ንፈልጦ ኢና። ዳዊት ግን ኣብዚ ነቲ ሓሳቦም እንታይ ይገብሮ ኣሎ? ናቱ ይገብሮ ኣሎ። ኣነ እውን ሲ ከም ኣቦታተይ እንታይ ጋሻን መጻእተኛን እየ ይብል። ኣምላኽ ይመስገን። ዳዊት እንተ ደኣ ርኢናዮ ግን እታ ተዋሂባቶም ዝነበረት ተስፋ ምስ ረኸብዋ፣ እውን እቲ ሃገር ክህቦም ምዃኑ ዝነግር ቃል ምስ ተፈጸመ፣ ኣብቲ ሃገር ከኣ እንታይ ዝነበረ እዩ? ንጉስ ዝነበረ እዩ። ነገር ግና ነዚ ቃል እዚ ወሲዱ እንታይ ይገብር ኣሎ? ናቱ ገይሩስ ኣነ እንታይ ይብል ኣሎ? መንገደኛን ጋሻን እየ ኣበይ? ኣብዛ ምድሪ ኢሉ። ኣምላኽ ይመስገን። ስለዚ ቃል ኣምላኽ እንታይ እዩ ዝብለና? ኣጋይሽን ስደተኛታትን ምዃንና ይነግረና። ኣምላኽ ይመስገን። ክብሪ ንኣምላኽ ይኹን። ድሕር ኢልና ክንርእየና፣ ዳዊት ብጣዕሚ እዩ ዝገርመኒ። ስለምንታይ፣ ኣብ ነገስታት ናይ እስራኤል እንድሕር ደኣ ርኢና ከም ዳዊት ዝኣመሰለ ዝኸበረ ንጉስ ወይ ከኣ ዓወት ዝተጎናጸፈ ንጉስ ኣይንርእን ኢና። ግናኸ ዳዊት ነዚ ኩሉ ዓወቱስ እንታይ ኢልዎ? ኣብዚ ምድሪ እንታይ ኢለ? ጋሻን ስደተኛን ኢሉ። በቲ ዝረኸቦ ዓወት ሰኺሩሲ ኣብዚ ክነብር ወይ ኣብዛ ምድሪ ዘለኣለም ዝነብር ቤት ከም ዘለዎ ሓሲቡ እንታይ ይገብርኒ ኣይፈልጥን። ካብ ኩሉ ዝገርመኒ። ክብሪ ንኣምላኽ ይኹን። ቀዳማይ ጴጥሮስ 2:11 ክንርኢ ኢና። ቅልጥፍ ቅልጥፍ ኢልና ኣንጻር ግዜና ምእንቲ ክንከይድ። ኣብዚ እውን ጳውሎስ ነቶም ኣብ ፋሕ ኢሎም ዝነበሩ ሰባት ምእመን ክዛረብ እንከሎ ጠቒስዎ ኣሎ። ምናልባት እዛ ቃል እዚኣ ኣብቲ እቶም ሰባት ሲ ከም ኣብ ኩሉ ፋሕ ኢሎም ስለ ዝነበሩ ዝጠቐሳ ኮይኑ ክስምዓና ይኽእል እዩ። ዕሙቕ ኢለ ክሪኣ ከለኹ ግን ነዚ ናይ ምድሪ ግሽነት ጥራይ ዘይኮነስ ነቲ ኣብ ምድሪ እውን እንታይ ምዃኖም ኣጋይሽ ምዃኖም እንታይ ይገብር ነይሩ? ይጠቅስ ነይሩ። ቅድሚ ቀዳማይ ጴጥሮስ 2:11 ምንባበይ ነዚ ምእንቲ ክትሕግዘና ኣብ ቀዳማይ ጴጥሮስ 1:17 ዘሎ ሓሳብ ክንርኢ። ነቲ ንነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም ትጽውዕዎ ካብ ኮንኩምሲ ኣብዚ ዘመን ግሽነትኩም ብፍርሃት ንበሩ ኢሎም። ኣምላኽ ይመስገን። ድሓር ኣብ ጥቕሲ 12፣ ኣሚን፣ ኣብ ጥቕሲ 2 ፍቕዲ 11 እንታይ ኢሉ? ኣቱም ፍቑራተየ፣ ከም ኣጋይሽን ከም ስደተኛታትን እመኽረኩም ኣለኹ። ካብቲ ምስ ነፍሲ ዝዋጋእ ስጋዊ ትምኒት እንታይ ግበሩ? ርሓቑ። ስጋዊ ትምኒት ኣብ ዓድኻ ኣሎ፣ ኣብ ዓዲ ጓናኻ ኣሎ፣ ሓቀይ? ስለዚ ከም ኣጋይሽን መጻእተኛታትን ክብሎም እንከሎ ኣብዛ ምድሪ ከም እትሓልፉ፣ በዚ ኣቢልኩም ከም እንታይ ትገብሩ? እትሓልፉ ኢሉ እዩ እንታይ ዝገብሮም ዘሎ? ዝምዕዶም ዘሎ ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ኣብዛ ምድሪ እንታይ ኢና? ኣጋይሽን መጻእተኛታትን ኢና። ተወሳኺ ካልእ ጥቕሲ እንድሕር ደኣ ርኢና ኣብ መዝሙር 119 ፍቕዲ 19፣ ከምኡውን ጥቕሲ 54። ንምንታይ እዚ ሕጂ ዝብል ዘለኹ? መጀመርታ እታ ክርድኣና ኣለዎ፣ ኣጋይሽን መጻእተኛታትን ዝብል ሓሳብ ክርድኣና ኣለዎ። እሱ ጥራይ ዘይኮነ ቃል ኣምላኽ ብዙሕ ግዜ እንታይ ከም ዝገበሮ ከም ዝጠቐሶ ክርድኣና ምእንቲ ኢለ እዩ። ስለምንታይ እቲ ድሒርና እንሪኦ ሓሳብ እዚ ምርዳእ እዚ እንታይ ክገብረና እዩ? ክሕግዘና እዩ። ኣምላኽ ይመስገን። ስለዚ ኣብ 119 ፍቕዲ 19 እንድሕር ደኣ ርኢና እንታይ ኢሉ? ኣነ ኣብ ምድሪ ጋሻ እየ፣ ትእዛዛትካ እንታይ ትግበረለይ? ኣይትሕብኣለይ ኢሉ። ኣብ ምድሪ እንታይ ኢሉ? ጋሻ እየ ኢሉ። እንደገና ኣብ ጥቕሲ 54 እንድሕር ደኣ ከይድና ርኢናዮ ኸኣ፣ ኣብ ቤት ግሽነተይ ስርዓታትካ መዛሙራተይ። ኣብ ቤት እንታይ? ኣብ ቤት ግሽነተይ ስርዓታትካ እንታይ? መዛሙራተይ ኢሉ ክዛረብ ከሎ ቃል ኣምላኽ ይነግረና። ኣብ 39 ፍቕዲ 12 እውን ዳዊት ከምኡ ኢሉ ተዛሪቡ ኣለኹ። ንምንታይ እዚ ቃል ዝጠቕሶ ዘለኹ? ሓደ ነገር ይኣምን፣ እቲ ቃል እንታይ ይገብር እዩ? ህያውን መስለጥን እዩ። ካብቲ ኣነ ብቓላተይ ዝዛረቦ እቲ ቃል ከም ዘለዎ ክንዛረቦ እንተኽኢልና፣ ሓሳብ ንሓሳብ ኣጋጢምና ብዙሕ ከም ዝዓይ ስለ ዝኣምን እየ። ኣብ 39 ፍቕዲ 12 ድማ እንታይ ኢሉ? ኣብ ቅድሜኻ ጋሻ ከም ኩሎም ኣቦታተይ ስደተኛ እየ እሞ፣ ኦ ጎይታይ፣ ጸሎተይ ስማዕ፣ እዝንኻ ናብ ኣእዋተይ ምለስ፣ ብንብዓተይ ስቕ ኣይትበል ኢሉ። ኣብዚ እንታይ ይእመን ኣሎ? ኣብ ቅድሜኻ እንታይ? ጋሻ እየ። ከም ኩሎም ኣቦታተይ እንታይ? ስደተኛ እየ ኢሉ። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ኣብዛ ምድሪ እንታይ ኢና ማለት እዩ? ኣጋይሽን መጻእተኛታትን ተጓዓዝትን ኢና። በዛ ምድሪ እንሓልፍ ደኣ እምበር ኣብዛ ምድሪ እንታይ የብልናን? ርስቲ ወይ ተስፋ የብልናን። ቃል ኣምላኽ ከምኡ ኣይብለናን እዩ። ኣብዛ ምድሪ ክትርስተዩ ኢኹም ኣይብለናን እዩ። በዚ ምድሪ እትሓልፉ ካልእ ርስቲ ዘለኩም ህዝቢ ኢኹም እዩ ዝብለና። ክብሪ ንኣምላኽ ይኹን። እቲ ሓሳብ ርእየ ነይረ ኣብ ዝተፈላለየ መጽሓፍ፣ ትርጉማት ናይ መጽሓፍሲ እንታይ ዝብል ደስ ዝብላኒ ቃላት ረኺበ። ነቲ ስደተኛ ዝብሎ ሶጆርነር ኢሉ ገሊጽዎ ኣሎ። ካልእ ቃል እውን እንታይ ኢሉ ተጠቂሙ? ፒልግራምስ ዝብል ቃል እውን ተጠቂሙ ኣሎ። እቲ ሶጆርን ዝብል እንታይ ኢልዎ ኣሎ? A period of time when you stay in a place as a traveler or guest። ንቁሩብ ግዜ ወይ ናይ ግዜ፣ ኣብ ነቲ፣ እንታይ ገይረ ክትርጉሞ እየ? ስደተኛ ኮለኻ እትሕልፎ፣ ኣብ ሓደ ቦታስ ከም ስደተኛ ኮንካ እትሕልፎ ግዜ ኢሉ ጠቒስዎ ኣሎ። ነቲ ፒልግራምስ ዝብሎ ኸኣ one who journeys in foreign land ኢሉ ኣሎ። ኣነ ምስዚ ኣይሰማማዕ። ኣብ ምድሪ ጓና እንታይ ትገብሮ? ትጓዓዞ ምጓዓዝ ኢሉ ገሊጽዎ ኣሎ። እዚ ፒልግራምስ ዝብል ግን መብዛሕትኡ ግዜ ኣብዚ ሕጂ፣ ብፍላይ ኣብዚ ሕጂ ግዜ ሓደ ሰብ ናብ ሓደ ሆሊ ፕሌስ ንኽኸይድ ናብኡ ዝገብሮ ጉዕዞ ይጠቕስዎ እዮም። ሕጂ ከም ልሙድ ኮይኑ እዚ ትርጉም እዚ ለቢሱ ንሪኦ ኢና። እቲ ቀንዲ ትርጉሙ ግና ኣብ ምድሪ ጓና ኮንካ እንታይ ትገብሮ? ትጓዓዞ ጉዕዞ እዩ ዘመልክት። ኣምላኽ ይመስገን። ስለዚ እምበኣር ንሕና እንታይ ኢና ንጓዓዝ ዘለና? እዚ ምንባርና ኸኣ ክሳብቲ ጎይታ ኣብዛ ምድሪ ክንመላለስ ዘፍቀደና ግዜ ንግዜኡ እንነብሮ ከም ስደተኛ ኮይንና እንታይ ንገብሮ? እንሓልፎ ምሕላፍ እዩ። ክብሪ ንኣምላኽ ይኹን። ስለዚ ኣጋይሽን መጻእተኛታትን ኢና። ክብሪ ንኣምላኽ ይኹን። ሓደ ሓደ ግዜ ክሓስቦ ከለኹሲ እንቋዕ ከምኡ ኮንኩ ይብል። ስለምንታይ ኣብዛ ዓለም ዳርጋ ኩሉ ነገር እንድሕር ዳሪኸ ተስፋ ናብ ዓለም ነይሩ ተዝኾንስ፣ ዝኸፍአ ዳ እምበር ዝሓሸ ኣይትረክብን ኢኻ። መብዛሕትኡ ኣብኡ ህይወት ዘሎ ኮይኑ ይስማዓካ። ትደልዮ፣ ትደልዮ፣ ትደልዮ። ትኸይድ፣ ትኸይድ እሞ ድሓር ግን እንታይ ትኾን? ኣብኡ ህይወት ትስእኖ ሓቂ። ምናልባት ገለ ሰብ ክሳብ ትምህርቲ ወዲኡ ዝምረቕ ኣብኡ ዘሎ ህይወት ይመስሎ፣ ክሳብ ኣብኡ ይኸይድ። ገሊኡ ክሳብ ሓዳር ዝገብር፣ ገለ እውን ክሳብ ኣውሮጳ ዝበጽሕ። ግና ኩሉ ምስ በጻሕካ ኣብኡ ህይወት እንታይ ትገብራን ኢኻ? ኣይትረኽባን ኢኻ። ክገርመኩም፣ ብዙሕ ዕዉት ዝኾነ ሰብ ብዙሕ ኢምፒትነስ እዩ ዝስምዖ። ኣብ ህይወት ብጣዕሚ ዕዉት እንዳኾነ ምስ ከደ ሰብ እንታይ ይስምዖ? ባዶነት ይስምዖ። ስለምንታይ? ኣብቲ ረኺብዎ ዘሎ ዓወት ኣብኡ ዘሎ ይመስሎ ነይሩ እቲ ህይወት፣ ግናኸ ኣይረኽቦን እሞ እንታይ ይኾን? ባዶነት ይስምዖ። ስለዚ እንቋዕ ካብዚሲ እንቋዕ ደኣ ከም ስደተኛታትን ኣጋይሽን ኮንና ይብል ሓደ ሓደ ግዜ። በዚ ኸኣ ይጸናናዕ ማለት እዩ። ክብሪ ንኣምላኽ ይኹን። እምበኣር ኣጋይሽን መንገደኛታትን ኢልና ካብ ተሰማማዕና ወይ እውን ቃሉ ከምኡ ከም ዝብለና ካብ ረኣና እሞ ነዚ ኸኣ ኣሜን ካብ በልናዮ፣ ናይ መንገደኛ ወይ ከዓ ናይ ስደተኛ ገለ ባህሪ እንድሕር ዳ ኣሎ ክጠቅስ፣ ኩሉ ግዜ ኣብ ጉዕዞ ከም ዘሎ እዩ ዝሓስብ። ስደተኛ እንታይ፣ ኣሜን፣ ተጓዓዛይ ኩሉ ግዜ ኣብ ጉዕዞ ከም ዘሎ እዩ እንታይ ዝገብሮ? ዝርድኦ። ኣብ ባስ ኮንካሲ ናይ ገዛኻ ነገር ትገብር ዲኻ? ወይ ኣብ ትሬን ኮንካ ናይ ገዛኻ ነገር ትገብር? ኣይትገብር። ከም ተጓዓዛይ እንታይ ትገብር? ትጓዓዝ። ሰጥ በል ዲኻ ተባሂልካ? ሰጥ ትብል። በልቲ ግበር ዲኻ ተባሂልካ? በልቲ ትገብር። ሓቂ? ዲሲፕሊን ዘለዎ ጉዕዞ ኢኻ ትጓዓዝ። ከም ኣብ ገዛኻ ኮንካ እንታይ ትገብር ኢኻ? ኣይትኣቱን ኣይትወፅእን ኢኻ። ካልኣይ ከዓ ንመንገደኛ ዝበቅዕ ህይወት እዩ ዝነብር። ሓቂ? መንገደኛ እንድሕር ዳ ሪኢኹሞሲ፣ ብቐዳማይ ሓደ ትሬኒንግ ነይሩናስ እንታይ ኢሎም ሓትና፣ ኣብ ሓደ ፎሬስት ቦታስ እታ ናትኩም ኣየር ክራሽ ተትኸውን፣ ሕጂ ካብኡ ወፂኹም ሰባት ትረኽብሉ ወይ ከዓ ሓገዝ ትረኽብሉ ቦታ ክትከዱ እንተትደልዩ፣ ካብቲ ኣብ ኣየር ዝነበረ ከዓ ገለ ንብረታት ጠቒሶምሲ፣ እዚ ከዓ ኣብቲ ኣየር ክራሽ ምስ ኮነ ነይሩኩም፣ ካብዚሲ ኣየናይ ሒዝኩሞ ምኸድኩም ኢሎም ሓቲቶምና። ዝፍቀድ ከኣ ክንደይ? ሰለስተ ድን ኣርባዕተ። መዓት ንብረት ኢኻ ዘሎ። ሕጂ እቲ መንገዲ ንሕዳ ኣብቲ ትደልዮ ዓዲ ክትበጽሕ ደሊኻ ኮንካ፣ ገሊኡ ከምዚ ይብል፣ ገሊኡ ኸኣ ከምቲ ይብል፣ ከብጽሖ ዝኽእል ኢሉ ዝሓሰቦ ይዛረብ ነይሩ ማለት እዩ። ስለዚ መንገደኛ ኩሉ ተሰኪምዎ ኣይኮነ እንታይ ዝገብር ዝኸይድ፣ ዘድልዮ እዩ እንታይ ዝገብር ዝወስድ ማለት እዩ። ስለዚ ቅዲ ህይወት ናይ መንገደኛ እዩ ዝነብር። መንገደኛ ቅዲ ህይወት ናይ ምንታይ? ናይ መንገደኛ እዩ ዝነብር። ቦርሳ ድዩ ዘድልዮ? ቦርሱ ይገብር። ሓቀይ? ሓቀይ እንዴ? ስታይል ናብራ ኣለዎ። ሓደ ሓዊ እንታይ ክብል ሰምዖ ነይረ፣ ኣብ ኣስመራ ባድላ ዓጻጺኻ እንታይ ክትገብር ትኽእል ኢኻ? ክትሰብኽ ዲኻ? እንዳ መርዓ ዲኻ ክትከይድ ትኽእል ኢኻ? ውርድ ኢልካ ካብ ኣስመራ ናብ በዓል ባጽዕ ገጽካ እሞ ካብቲ ናይ ሃሩር ግዜ እንድሕር ዳ ኸይድካ ግን ከምኡ ክትገብር እቲ ቦታ እንታይ ይገብረልካኒ? ኣየፍቅደልካ። ናቱ ቅዲ ኣለዎ። ስለዚ መንገደኛ ኸኣ ናቱ ንመንገደኛ ዝበቅዕ ቅዲ ህይወት ይነብር ማለት እዩ። ካልእ መንገደኛ ኩሉ ግዜ ኣዒንቱን ልቡን ኣርሒቑ እንታይ ይገብር? ብዛዕባ እቲ ፍጻሜ ናይ ጉዕዞ እዩ እንታይ ዝገብር? ዝሓስብ እምበር በቲ ኣብ ዙርያኡ ዝኸውን ዘሎ ነገር እንታይ ይገብርኒ? ኣይተሓላለኽን እዩ። ሓቂ እንደ? ንኣብነት መብዛሕትና ካብ ዓዲ ምስ ወጸና ዕላማ ንሕዝ ኢና። ኣብ ዘለናዮ ዓዲ ድዩ ወላ ኣብቲ ሴፍ ንብሎ ዓዲ ክንበጽሕ፣ ሓቂ? ናይ ብሓቂ፣ to be honest ክዛረብ ተኾይነ፣ እቲ ዘለና ዘበለ ኩሉ ኢና ንኸፍል ንዕላማና እንታይ ክንገብር? ክንወቅዕ። ሓሳባትና ኩሉ ብዛዕባኡ እዩ እንታይ ዝገብር? ዝሓስብ። ንገብሮን ንሰርሖን ብምንታይ ዝተቓነየ እዩ? በቲ ንዕላማና ክንበጽሖ ደሊና ዘለና ዝተቓነየ ስጉምታትና ከምኡ እዩ። ሓደ ሓደ ግዜ ትቐርቦም ሰባት ብኡ መልክዕ ኢኻ ትቐርቦም፣ ሓቂ? ወላ ትኸዶ እንዳ ሻህታት እውን ሓደ ሓደ ግዜ ደላሎ ዘለዎ። ኣነ ከምኡ ስለ ዝሓለፍኩ እየ ማለት እዩ። ስለዚ ኩሉ ግዜ ብዛዕባ እቲ መወዳእታኻ ስለ ትሓስብ ልብኻ ብኡ ይተሓዝ። ኩሉ ትገብሮ ነገርካ ብዛዕባ እዩ ዝኾን። እንደገና መንገደኛ ኸኣ ኩሉ ግዜ ንኣብነት ኣብ ባቡር ተለኻ፣ ኣብ ባቡር ከም ዘለኻ ኩሉ ግዜ ኢኻ እንታይ ትገብር? ትዝክር፣ ሓቂ? ኣብ ባስ ተለኻ ኸኣ ኩሉ ግዜ እንታይ ትገብር? ትዝክር። ስለዚ ኣብ ምድሪ ጓና ከም ዘለኻ ኩሉ ግዜ እንታይ ይገብር? መንገደኛ ኸኣ ኣብ ምድሪ ጓና ከም ዘሎ እንታይ ይገብር? ይዝክር። ኣብነት ብሱዳን ክትመጹ ከለኹም ክማሳሒ መሬት ኢልኩም ሓሲብኩም ትፈልጡ ዶ? ናይ ጤሳ ግን ዓድኻ ከም ዘይኮነ እንታይ ትገብር ኢኻ? ትፈልጥ ኢኻ። ወይ እውን ገዛ ክገዝእ ኢልኩም ኣብ ሱዳን ላዕልን ታሕትን ኢልኩም ዶ? ምናልባት እቶም ዝያዳ ዝገበሩ ሱዳን ዝረኣኹም እንዳ ሻሂ ወይ ከዓ ኣምጃት ዝበሃል ኣለዋ፣ ንሰን ይገብሩ። እሱ ከማን ንኸሳግሮም ዳ እምበር ኣብኡ ንኽነብሩ ኣይኮነን። ክብሪ ንኣምላኽ ይኹን። ስለዚ መንገደኛ እምበኣር ከምዚ ካብ ኮነ፣ ኩሉ ነገራቱ ብዛዕባ እቲ መንገዲ ካብ ኮነ፣ ንሕና ኸዳ ናይ ሰማይ መንገዲ ዘለና። ስለዚ ብኡ ከም ንሓስብ ኣይጠራጠርን። ሓቂ ንሓስብ ኣለና ዶ? ንሓስብ እንድሕር ደኣ ኮይንና፣ እዚ ምሕሳብ እዚ ዝጠቕሞ ነገር ኣለዎ ኣብ ህይወትና። ለሰይ እንታይ ንበል? ብዛዕባ እዚ ነገር እዚ ኩሉ እንትናና እንታይ ተወሲዱ ንበሎ። ብኡ ንኣቱ፣ ብኡ ንወፅእ። ንነገራት ክንጥምቶ ብመለክዒ እዩ ንጥምቶ። እንገብሮ ነገራት ኩሉ ብመንጽር ናይቲ ጉዕዞ እዩ እሞ ንበል፣ ሽዑ እንታይ ከም ዝጠቕመና ክንርኢ። ልቡ መንገደኛ ከም ዝኾነ ዝረዓመ እሞ ከም መንገደኛ ዝኣቱን ዝወጽእን፣ ኩሉ ግዜ ኸኣ ብዛዕባ እዚ ነገር እዚ ዝሓስብ፣ ገለ ነገር ኣብ ህይወቱ ይጠቕሞ እዩ እቲ መንገደኛ ምዃኑ ምሕሳቡ። ሓደ ካብቲ መንገደኛታት ምዃንና ክንሓስብ ምጀመርና፣ ኣብ ህይወትና ዝኸውን ነገር ጥበበኛ ልቢ ወይ ከዓ ንኣምላኽ ዝፈርህ ልቢ ክህልወና ይገብር። ኣብ ህይወተይ ክሪኦ ከለኹ፣ እቲ ብዙሕ ጎደናታት ሸለቆ ዝሓለፍኩሉ ግዜያት፣ ከም ንዘለኣለም ዝነብር ወይ ከዓ ከምዚ ሞትስ ንዓይ እንታይ ዘይትገብረኒ፣ ዘይትብጽሓኒ ወይ ከዓ ኣብዚ ጎደና እዚ ወይ ኣብዚ ህይወት እዚስ ሓላፊ ኮይነ፣ ሓላፊ ከም ዝኾንኩ ዝረሳዕኩሉ ግዜ እዩ ነይሩ። ኩሉ ግዜ ሓላፊ ምዃነይ ኣብ ዝዝክረሉ ነገር ግና ልበይ ብፍርሃት ኣምላኽ ይመልእ። ስለዚ እዚ ካብ ሓሳበይ ኣይኮንኩን ዝብለኩም ዘለኹ፣ ቃል ኣምላኽ ከምኡ ይብለና። ኣብ መዝሙር 100፣ ኣብ መዝሙር 90 ፍቕዲ 12 ሙሴ ክዛረብ ከሎ እንታይ ኢሉ? ነዚ ሓሳብ እዚ ካብ ዝተረድኣኒ ኣትሒዘ ብዛዕባ እዚ ይጽሊ ነይረ። ጎይታ ኩሉ ግዜ መንገደኛ ምዃነይ እንታይ ግበረኒ? ኣዘክረኒ። ሓደ ሓደ ግዜ ሰይጣን እንታይ ይገብረካ እዩ? የሽክዓካ እዩ። እቲ ናይ ዓድና ሰይጣን እኮ ዳርጋ ኣይንስሕቶን ኢና ብዙሕ፣ ብዱላ ስለ ዝኾነ ማለት እዩ። ካብ ዓድና ምስ ወጻእካ ግና እንታይ፣ ሓንቲ ሓፍቲ ከምኡ ትብለኒ ነይራ። ሓደ ሓው እንታይ ኢልዋ፣ ናይ በረኻታት ማለት እዩ፣ ናይዚ ኩልና ሓሊፍናዮ ዝመጻና ናይ ኣገልግሎት ህይወት ንፈልጦ ኢና። ከም ኣማኒ ኮንካ ኣብ ማእከሎም ክትመላለስ ክሳብ ክንደይ መከራ የኽፍለካ። እንታይ ኢልዋ፣ ናይዚ ናይ በረኻ ሰይጣንስ ጎታኒ ኣብኡ ከለኻ ካብ ማዕዶ ተለልዮ ኢና። እዚ ናይ ከተማ ሰይጣን ግና እዩ በዓል ክራባታ ስለ ዝኾነ እንታይ ይገብረካ እዩ? የሽክዓካ እዩ። ስለዚ እዚ ኣብ ዓድና ዝተባህለ እዩ። ኣብ ኣውሮጳ ምስ ኣተና ከባድ ኣደኖ እንታይ ገይሩ ኮን ህሉ ኮን ሰይጣን። ሶ ብጣዕሚ ኣታላላይ ክብለኩም ስለ ዝደለኹ እየ ማለት እዩ። ኣብ መዝሙር 90 ፍቕዲ 12 እንተርኢናዮ፣ እዚ መዝሙር እዚ ሙሴ እንታይ ዝገበሮ እዩ? ዝዘመሮ መዝሙር እዩ። ልዕል ኢልና እንድሕር ዳ ርኢናዮ ካብ ፍቕዲ 5 ብዛዕባ ሰብ ከንቱ ምዃኑ እንዳተዛረበ እዩ እሞ፣ ከም ውሒዝ ትገፎም፣ ከም ትኽስታ እዮም፣ ከም ፈት መዓልትን ከም ምንቃሕ ለይትን እየን እሞ፣ ከም ውሒዝ ትገፎም፣ ከም ትኽስታ እዮም፣ ከም ትበት መዓልትን ከም ምንቃሕ ለይትን እየን እሞ፣ ከም ውሒዝ ትገፎም፣ ከም ትኽስታ እዮም፣ ከምቲ ብጊሓት ዝልምልም ሳዕሪ፣ ንግሆ ይዕንብብ ይልምልም ድማ፣ ኣጋ ምሸት ይዕጸድ እሞ ይነቅጽ። ብኹራኻ ጠፊእና ኢና እሞ፣ ብቁጥዓኻ እውን ሰንቢድና። ንኣበሳና ኣብ ቅድሜኻ፣ ንሕቡእ ሓጢኣትና እውን ኣብ ብርሃን ገጽካ ተቑሞ ኣለኻ። ብዘሎ መዓልታትና ብቁጥዓኻ ይሓልፍ፣ ዓመታትና ከም እህህታ ነሕልፈን ኣለና እሞ፣ መዓልታት ዓመታትና 70 ዓመት፣ እንተ በዝሐ ኸኣ 80 ዓመት እዩ። ቀልጢፉ ይሓልፍ። ነፊርና እውን ንኸይድ ኢና እሞ፣ ክብረቱ ጻዕርን መከራን እዩ። ከም ዝግባእ ምእንቲ ክፈርሃካ ኢሉስ፣ ንሓይሊ ኹራኻ ንቁጥዓኻን ዝሓስብ መን እዩ? ጥበበኛ ልቢ ምእንቲ ክረክብሲ፣ መዓልትታትና ክንቆጽር እንታይ ግበረና? መሃረና ኢሉ። እንታይ ምእንቲ ክህልወና? ጥበበኛ ልቢ ምእንቲ ክህልወና፣ ምቑጻር መዓልታትና እንታይ ግበረና? መሃረና ኢሉ። ሰብ ሓላፊ ምዃኑ እንተዘኪሩ፣ ጥበበኛ ልቢ ይህልዎ። ጥበበኛ ልቢ ኸኣ፣ ከምቲ ቃል ኣምላኽ ዝብለና፣ ንኣምላኽ እንታይ ዝገብር? ዝፈርህ፣ ኣብ ምእታውን ኣብ ምውጽኡን። ሰብ ኣዝዩ ይበኣሱ እሞ፣ ኣዝዩ ምስ ተሸገረ እንታይ ኢኻ ትብል? ኣታ ነየናይ ግዜ ኢኻ? ነዛ ሎሚ ዘለኻ፣ ኣብታ ኣብ ዓለም እውን ንጥቀመሉ ዘረባ፣ ነዛ ሎሚ ዘለኻ እንታይ ዘየለኻ? ንጽባሒቱ ዘየለኻስ ክሳብ ክንድዚ ታዕታዕ እብል። ሕጂ ነቲ ታዕታዕስ እንታይ ይፈትሖ? ጽባሕ ከም ዘየለኻ እንተዘኪርካ ማለት እዩ። ወይ ከዓ ሓደ መተሃላለኽትኻ ዝነበረ ድዩ ዘሸግረካ ሰብ ይሞት እሞ፣ ድሓር እንታይ ትብል? ትጠዓስ፣ ምስቲ ምስኡ ዝነበረካ ነገርሲ ትጠዓስ። ነዛ ናይ ደቃይቕ ሎሚ ኣለና ጽባሕ ዘየለና ንፈልጥ ክሳብ ክንድዚ ታዕታዕ ገይረ ትብል ማለት እዩ። ትማሊ ከምቲ ንሱ ሓሊፍዎ ዘሎ፣ እንተ ንስኻ እንተ ንሱ ክትሓልፍ ምዃንካ እንተዘኪርካ ግና፣ እቲ ታዕታዕ እንታይ ምገበርካ? ምገደፍካዮ ነይርካ ማለት እዩ። ስለዚ መዓልታትካ ምጽብጻብ ለባም ይገብረካ፣ ፍርሃት ኣምላኽ ይመልኦ ንልብኻ ማለት እዩ። ኣብ ዘዳግም 32 ፍቕዲ 29 እውን ከምኡ ኢሉና ኣሎ። ዘዳግም፣ I think ከብዝሓልኩም ይመስለኒ ጥቕስታት፣ ይቕሬታ። 32 ዘዳግም ጥቕሲ 29። ነዚ ከስተውዕል፣ ነቲ ዳሕራዮም ድማ ክሓስቡስ ለባም ኣዳ እንተ ዝኾኑ። ነዚ ከስተውዕልዎ፣ ነቲ ዳሕራዮም ድማ እንታይ ክገብሩ? ክሓስቡስ ለባም ኣዳ እንተ ዝኾኑ ኢሉ። ነቲ ዳሕራዮም እንታይ ምእንቲ ክገብሩ? ነዚ ከስተውዕልዎ፣ ነቲ ዳሕራዮም ድማ እንታይ ክገብሩ? ክሓስቡስ ለባማት ደኣ እንተ ዝኾኑ። ስለዚ ለባም ዳሕራዩ ዝሓስብ እዩ፣ ወይ ዳሕራዩ ዝሓስብ እንታይ? ቫይስ ቨርሳ ለባም እዩ። ኣምላኽ ይመስገን። ስለዚ ሎሚ ምቾት ናይ ኣውሮጳ ይኹን ወይ እቲ ዘለናዮ ሃዋሁ እንታይ ክገብረና ኣይግብኦን እዩ፣ ከተዓሻሽወና ኣይግብኦን እዩ። መዓልታትና ክንቆጽር ይግባኣና እዩ። ኢቨን ከማንስ ኣነ ምደለኹ ነይረ፣ ኣነ ከምኡ ስለ ዝገብር እየ፣ ጎይታ ከመይ ዝበልኩ ሓላፊ ምዃነይ ክዝክር። ምቑጻር መዓልታተይ እንታይ ግበረኒ ይብሎ ኩሉ ግዜ፣ መሃረኒ ይብሎ። ስለምንታይ? ኣብ ህይወተይ ብዝረኣኹ ሓላፊ ብምዃነይ ምስ ዘከርኩ፣ ነዚ ዝሓልፍ እንታይ ስለ ዝገብር እዩ? ስለ ዝመውት እዩ። 39 መዝሙር ዳዊት ፍቕዲ 4 እውን፣ "ወእግዚኣብሔር ከመይ ዝበልኩ ሓላፊ ምዃነይ ምእንቲ ክፈልጥ፣ መወዳእታይን ልክዕ መዓልታተይን ክንደይ ምዃና ኣዘክረኒ።" ትሪእዎ ኣለኹም? "ወእግዚኣብሔር ከመይ ዝበልኩ ሓላፊ ምዃነይ ምእንቲ ክፈልጥ፣ መወዳእታይን ልክዕ መዓልታተይን ክንደይ ምዃነይ ኣዘክረኒ" ኢሉ። ስለዚ ምዝካር ዘድልየካ መዓስ እዩ? ትርስዕ እንተኾንካ እዩ፣ ሓቂ? ሓደ ሓደ ግዜ እዚ ናብራ ናይዛ ዓለም እንታይ፣ ሓደ ሓደ ግዜ ዳ ዝበዝሐ ግዜ ናብራ ናይዛ ዓለም እንታይ ይገብረና እዩ? ይወስደና እዩ፣ ሓቂ? ልብና ይውሰድ፣ ኩሉ ነገራትና ይውሰድ እሞ እንታይ ንኾን? ንርስዕ። ክገርመኩም፣ ኣብ ርእስና መዋቲ ምዃኑ ዘይፈልጥ ሰብ የለን፣ ሓቂ? ናብራኻ ግን ናይ ምንታይ ኢኻ ትነብር? ናይ ንዘለኣለም ዝነብር ሰብ ናብራ ኢኻ ትነብር። ሓቂ እንደ? ኣብነት ክበኩም። ሓደ ግዜ፣ ቅድሚ ናብዚ ዓዲ ምምፀይ ኣብ ሃገር ኣውሮጳ ኣብ ጀርመን ከለኹ ዝሓስብ ነይረ፣ ኣብ ባቡር ተሰቒለ። ካብ ሽዑ ጀሚረ ዝሓስቦ ነይረ ዝሓሰብ። ኣብታ ባቡር ሲ ኩሉ ሰብ ኣይዳፋእን እዩ ብዙሕ። ማለት እኹል ስለ ዘሎ ክኸውን ይኽእል እዩ፣ ግን ካብኡ ናብኡ ከዓ ሪስፔክት ትርኢና ወይ ከዓ ክናቆቱ ከዓ ብዙሕ ኣይትርእን ኢኻ። ኣይደፋፍኡን እዮም። እዚ ሸነኽካ፣ እዚ ሸነኸይ፣ እዚ ዶብካ፣ እዚ ዶበይ ሲ ኣይብሉን እዮም። እንታይ ኮን ይኸውን ኢለ ሓሲበ። እንታይ ኮን ከምኡ ይኸውን? ክወርዱ ምዃኖም ስለ ዝፈልጡ እዮም። ካልእ ኣይኮነን። ንነዊሕ ግዜ ነይሩ ተዝኸውን ግና እንታይ ምኾኑ ነይሮም? እንተዳፍኡ፣ እቲ ምድፋእ ምሃለዎ ነይሩ። ስለዚ ከመይ ከም ዝኾነ መወዳእታኻ ወይ ንኽንደይ ግዜ ከም ዝኾንካ ብርግጽ ልብኻ እንድሕር ደኣ ተረዲእዎ፣ እንታይ ኢኻ ትኸውን? ኣይትዳፋእን ኢኻ። ለሰይ ኣብታ ባቡር ሲ ኣብዚኣ ክሳብ ዘለኹም ኢኹም ትነብሩ፣ ኣብዚኣ ሞይትካ ተዘይኮንካ ምውራድ የላ እንተትኸውን ግን፣ ዋ፣ ክንደይ ብዙሕ ምኾነ ነይሩ። በዚኣ ፍሪጀይ ትብል፣ በዚኣ ዓራተይ፣ በዚኣ ቲቨይ፣ ረሓቐለይ፣ ኣጽቢብካለይ እንዳበለ ብዙሕ ነገራት ምኾነ ነይሩ። ግና እንታይ ይፈልጡ እዮም? እንተ ድሕሪ 5 ደቂቕ፣ እንተ ድሕሪ 10 ደቂቕ እንታይ ክገብሩ እዮም? ከተውርዶም እዮም። ስለዚ ፒስ ኮይኖም ይነብሩ ማለት እዩ። ስለዚ፣ እቲ ሓላፊ ምዃንካ ክሳብ ክንድዚ እንተዘኪርካ ክሳብ ክንድዚ ለባም ይገብረካ። ክብሪ ንኣምላኽ ይኹን። እቲ ሓላፊ ምዃን ምዝካር ከኣ፣ ካልእ ጽቡቕ ነገሩ ተስፋኻ ከኣ ትዝክር ኢኻ። ተስፋኻ ትዝክር እሞ ሃገርካ እንታይ ትገብር? ትናፍቕ። እቲ ካልኣይ ሓሳብ። እቲ ቀዳማይ ሓሳብ እንታይ ኢለኩም? ጥበበኛ ልቢ ንክህልወካ እንታይ ይገብረካ? ይረድኣካ። ካልኣይ ከኣ ሃገርካ ትናፍቕ፣ ከምኡውን ተስፋኻ እንታይ ትገብር? ትዝክር። ክገርመኩም ናትና መንገደኛታት ምዃን ወይ ሓለፍቲ ምዃንሲ፣ ኢትስ ኖት ከምዚ ትነብር ክሳብ ዘለኻ እሞ ምስ ሞትካ እንድዒ ኣይኮነን። ናትና ምሕላፍ እንብሎ ወይ መንገደኛታት ምዃንና እንዝክሮ ምስ ሓለፍና ዝያዳ እንታይ ስለ ዘሎ፣ እንታይ ዝያዳ ከም ዘሎ እንዳሓሰብና ኢና ሓለፍቲ ምዃንና ንፈልጥ። ተስፋ ከም ዘሎ እንዳፈለጥና፣ እንዳዘከርና ኢና ሓለፍቲ ምዃንና እንዝክር። ገለ ሰባት ከምኡ ሰሚዐ ኣለኹ። ብፍላይ ኣብ ዝሰርሖ ሲ ሓደ፣ በዚ ሕጂ ኣብ ዘመንና ዘሎ ንኣምላኽ ኣይኣምን እየ ዝብል እንታይ ይብለኒ? ኣብዚ ዓለም ክሳብ ዘለኻ እንታይ ኩን? ተሓጎስ። ላይፍ እንታይ እያ? ሾርት እያ። ስለዚ እንታይ ግበራ? ኢንጆይ ግበራ ይብሉ። እንተ ሓሊፋስ እንታይ? ሓሊፋ እያ። ዳት ሚንስ ናቶም ኣረዳድኣ እንታይ? ነዛ ሓጻር ህይወትሲ ከመይ ጌርካ እንታይ ከም ትገብረላ? ከም ትሕጎሰላ። ሓላፊት ምዃኑ ይፈልጡ እዮም፣ ግናኸ ከመይ ጌርካ ከም ትሕጎሰላ። ናትና ግን ሕልፍ ዝበለ እንታይ? ሓለፍቲ ምዃንና ንዝክር፣ ግናኸ እቲ ዝበዝሐ ዘይውዳእ ዘመንና ድሕሪ ምሕላፍ ኣብዛ ምድሪ ምዃኑ እንታይ ንገብር? ንሓስብ ማለት እዩ። ስለዚ ሓላፊ ምዃንካ ክትዝክር ከለኻ እንታይ ይዘክረካ? ተስፋኻ። ክትመውት ጥራይ ምዃንካ ኣይኮንካን ትዝክር። ድሕሪ ሞት ዘሎ ነገር እንታይ ትገብር? ትዝክር ማለት እዩ። ኣምላኽ ይመስገን። ስለዚ ተስፋኻ ትዝክር ሓላፊ ምዃንካ እንድሕር ደኣ ፈሊጥካ። ኣብ ዕብራውያን ኣብቲ ዓንቶይ ሒዝናዮ ዝነበርና ፍቕዲ 14 እንታይ እዩ ዝብለና? ሃገሮም እንታይ ይገብሩ ኣለዉ? እቶም ከምዚኦም ዝኣመሰሉ ሲ ሃገሮም ከም ዝደልዩ እንታይ ይገብሮም ኣለዉ? የርእዩ ኣለዉ ይብለና ኣብ ጥቕሲ 14። እቶም ከምዚ ዝበሉ ኸኣ ሃገሮም ከም ዝደልዩ የርእዩ ኣለዉ። ነታ ዝወጹላ ሃገር ሓሲቦም እንተዝኾኑስ ክምለሱ ግዜ ነይርዎም። ሕጂ ግና ትሓይሽ ማለት ሰማያዊት ይናፍቑ። ሰማያዊት እንታይ ይገብሩ ኣለዉ? ይናፍቑ ኣለዉ። ስለዚ ድማ ኣምላኽ ከተማ ኣዳልዩሎም ኣሎ እሞ ኣምላኾም ክበሃል ብኣቶም እንታይ ይገብርኒ? ኣይሓፍርኒ። ስለዚ ስደተኛታት ምዃኖም ኣይኮኑን ኣስቆርቂሮም፣ ስደተኛታት ምዃኖም ሓሲቦም፣ ተሓይሽ ሃገር ከም ዘላቶም እንታይ ገይሮም? ዘኪሮም። ሽዑ ኸዓ ነታ ሃገር እንታይ ገይሮማ? ናፊቖማ ይብለና። እንድሕር ዳ ጳውሎስ ርኢናዮ ኣብ ፊልጵ 1:23 ክልተ ነገር የሸግራኒ ኣለዋ ኢሉ፣ ሓቂ? ክተርፍን ክኸይድን። እቲ ምትራፈይ ንዓኹም እዩ፣ እንተተረፍኩ ንዓኹም እዩ። እቲ ምኻደይ ግና እንታይ ይገብሮ ኣለኹ? ይናፍቆ ኣለኹ። ትእትዋ ዘለኹም ነፍሶም? ኣነስ እትያስ ንናፍቕ ዶ? ኩሉ ጥንጥን ኣቢልና ክንከይድ። ድሕር ዳ ልብኻ ዘይተታሓዘ በዚ ናይዚ ምድሪ ክንሪኦ ኢና ትሕት ኢልና። ከምኡ እዩ። መብዛሕትኡ ግዜ ግና ካባይ ጀሚርካ ክሪኦ ከለኹ ልብና ብብዙሕ ስለ ዝኸብድ እዩ። እዚ ጳውሎስ እንታይ ኢሉ? በዘን ክልተ እዚአን ይጭነቕ ኣለኹ፣ ንኣይ ኣዝዩ ዝሓይሽ እዩ እሞ ክፋኖ ምስ ክርስቶስ እውን ክነብር ሃረርታ ኣለኒ። ይደሊ ጥራይ ኣይኮነን፣ ሃረርታ ኸዓ። ትሪኦ ኣለኹም? መብዛሕትና ከምቲ ዓንተይ ዝበልኩ ሃረርታ ናይዛ ምስ ወፃእና ሲ ሃረርታ ኣብ ኣውሮፓ ምእታው ነይሩና ናይ ውሽጥና፣ ሓቂ? ወላ ኣገልገልትና ንዓ እዛ መገዲ እዚኣ ከምዚኣ እያ፣ ከምዚኣ እያ ወላ ተተባሃልናስ ምስ ሞት ተጓኒፅና ኢና ክንኣትዋ። ክሳብ ክንድዚ ዝኸውን ሃረርታ እዩ ነይሩና። ስለዚ ጳውሎስ ግን ኣብዚ እንታይ ይብል ኣሎ? ንጎይታ ምእንቲ እንታይ ክገብሮ? ምስኡ ምእንቲ ክነብር ክሳብ ክንድዚ ሃረርታ ነይሩ። ካልኣይ ቆሮንቶስ ምዕራፍ 5 ካብ 1 ክሳብ 7 እንተርኢና እውን ከምኡ ይነግረና። እዛ ምድራዊት ቤትና እኮ እንታይ እንተገበረት? እንተበስበሰት፣ ካልእ ካብ ኣምላኽ ዝኾነት ቤት ከም ዘላትና እንዳተዛረበ ብዛዕባ እታ ሰማያዊት ቤት እንታይ ክገብሩ ከም ዝነበሩ፣ ይሓስቡ ከም ዝነበሩ ይዛረበና ማለት እዩ። ኣምላኽ ይመስገን። ስለዚ ሓላፊ ምዃንካ እንተዘኪርካ ትናፍቕ ኢኻ። ቃል ኣምላኽ ብንጹር ኣብ ኤፌሶን እንታይ ይብለና? ደጊም ደቂ ዓዶም ንቅዱሳን ስድራ ቤቱ ንመን ኢኹም? ኣብ ኤፌሶን 2 ካብ 19 ክሳብ 20 እንታይ ኢልና? እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ መኣዝዝኑ ዝኾነ መሰረት ነቢያትን ሃዋርያትን እተነደቅኩም፣ ደጊም ደቂ ዓዶም ንመን? ንቅዱሳን ስድራ ቤቱ ንኣምላኽ ኢኹም እምበር ኣጋይሽን መጻእተኛታትን ኣይኮንኩምን ይብለና። ስለዚ ኣበይና ኣጋይሽን መጻእተኛታትን ዘይንኸውን? ኣብ ሰማይ። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ጋሻን መጻእተኛን ምዃንካ ኣብዛ ምድሪ ኣበይ እንታይ የዘክረካ? ሃገርካ የዘክረካ። ገለ ሰባት ክዛረቡ ይሰምዖም፣ ኣብ ገለ ጉዕዞ ይኸዱ እሞ ድሓር ብብዙሕ ነገር ከምዝን ከምትን ምስ በሉ እንታይ ይናፍቑ? ገዞም። ዋይ ገዛኻ ጥዑም። ስለዚ ጋሻ ምዃንካ ተዘኪርካስ ቤትካ እንታይ ይገብረካ? ይናፍቐካ። ወይ ጋሻ ምዃንካ ዘዘክር ኩነታት ተረኺብካ። ኣምላኽ ይመስገን። ስለዚ ሓላፊ ምዃንካ እንተዘኪርካ ወይ ጋሻ ምዃንካ ተዘኪርካ ነየን ትናፍቕ? ነቲ ንዘለኣለም እትነብረሉ ቤት ትናፍቕ። ነዚ እንታይ ይገብረና? ይረድኣና እዩ። ኢቭን ከነስፍሖ ንኽእል ኢና። እንታይ ኢልና ኣሎ ጳውሎስ ኣብ ሮሜ 12 ፍቕዲ 12፣ ብተስፋ ተሓጎሱ፣ ብጸበባ እንታይ ግበሩ? ተዓገሱ እውን ኢልና ኣሎ። ስለዚ እቲ ተስፋኻ እንዳዘከርካ ነዚ ናይዚ ምድሪ ነገር እንዳተዓገስካ፣ ነቲ ናይ ሰማይ እንታይ ትገብሮ? ትናፍቖ። እንድሕር ነዚ ናይዚ ምድሪ ትዕገሶ ኮንካስ ክትነብሮ ትደሊ ዲኻ? ኩሉ ሰብ እንታይ እዩ ዝደሊ? ኣብቲ ሪያሊቲ ምቾት እዩ ዝደሊ፣ ሓቂ? ስለዚ ብተስፋ እናተዓገስካ ናይዚ ምድሪ ነገር ግን መከራ ስለ ዝኾነ፣ ከምቲ ገሊጽዎ ዘሎ ሙሴ፣ ነዚ እንታይ ትገብሮ? ትዕገሶ ማለት እዩ። ቅልጥፍ ቅልጥፍ ኢለ ከይደ ኣንጻር ግዜ። እቲ ሳልሳይ ስደተኛ ምዃንካ እንድሕር ደኣ ትሓስብ ኮንካ ሓደ ነገር ይረዳእካ። ንሱ ድማ እንታይ? ልብኻ ብማንም ነገር ክትሓዝ እንታይ ትገብሮን እያ? ኣይተፍቅደሉን እያ። እንታይ ኢለ ጽሒፈ ኣለኹ? ብዚ ከንብቦ ደስ ዝብለኒ። ብምድራዊ ነገር ልብኻ ኣይከብዶን፣ ሓልዮት ሓዳር ንልብኻ እንታይ ኣይገብሮን እዩ? ኣይገዝኦን እዩ። ንኹሉ ክትነብር ኢልካ እምበር ንዕኡ ክትነብር ኢልካ ኣይትነብሮን። ፍልልይ ኣሎ ሓቂ? ንክሰርሕ ኢሉ ዝነብርን ክነብር ስለ ዘለዎ ዝሰርሕን ፍልልይ ኣለዎ ድዩ? ንክትሰርሕ ኢልካ እንድሕር ደኣ ትነብር ኣለኻ፣ እቲ ስራሕ እንታይ እዩ? እሱ እዩ ዕላማኻ። ንክትነብር ኢልካ ትሰርሕ ተለኻ ግን ንእግረ መገድኻ ትገብሮ ነገር እዩ ማለት እዩ። እቲ ስራሕ ክትነብር ስለ ዘለካ ኢኻ ትነብር። ስለዚ ኣማኒ ኸኣ ከምኡ ይኾን ዘሎ። ኣብዛ ምድሪ ክነብር ከሎ ኩሉ ንምንባሩ ዝጠቕሞ ዘበለ፣ ዝሕግዞ ዘበለ ነገራት ንኽነብረሉ ደኣ እምበር ንዑ ኢሉ ክነብር ኣይግባእን እዩ ማለት እዩ። ኣምላኽ ይመስገን። ስለዚ መብዛሕትኡ ግዜ ኣነ ኣብ ህይወተይ ክሪኦ ከለኹ፣ እዚ ነገር እዚ ኣብ ዝርስዓ ከሎ፣ ኣብ ብዙሕ ብዙሕ ጥልቂ ዝኾነ ነገራት ኣትየ ነይረ። ስለዚ መንገደኛ ግና ሓላፊ ምዃኑ ዝዝክር ሰብ ግና ልቡ በዚ ናይ ምድራዊ ነገር እንታይ ይገብርን እዩ? ኣይተሓዝን እዩ። ክብሪ ንኣምላኽ ይኹን። ልቡ እንታይ ይገብረሉን እዩ? ኣየውድቐሉን እዩ። መዝሙር ዳዊት 62 ፍቕዲ 10 እንታይ ይብለና? ልብኻ ሃብትን ክብረትን እንተበዝሐ ልብኻ እንታይ ትግበረሉ? ብልክዕ እንተ ጠቒሰያ ኮይነ። መዝሙር 62 ፍቕዲ 10። ኣብ ግፍዒ ኣይትወከል፣ ብዘመተ ኸዓ ከንቱ ተስፋ ኣይትግበር። ሃብቲ እንተበዝሐ ልብኻ እንታይ ትግበረሉ? ኣይተውድቐሉ ይብል። ኣብ ግፍዒ ኣይትወከል፣ ብዘመተ ኸዓ ከንቱ ተስፋ ኣይትግበር። ሃብቲ እንተበዝሐ ልብኻ እንታይ ትግበረሉ? ኣይተውድቐሉ ይብል። መንገደኛ ምዃንካ እንተዘኪርካ፣ ልብኻ ኣብ ማንም እንታይ ይገብርኒ? ኣይወድቕኒ። ኣብ ገንዘብ ኣይወድቕ፣ ኣብ ትምህርቲ ይወድቕ፣ ኣብ ደቅኻ ይወድቕ፣ ኣብ ሓዳርካ ይወድቕ፣ ኣብ ሰበይቲ ሰብኣይ ኣይወድቕ። እዚ ነገር እዚ ብዝዘንጋዕናሉ መጠን ግና እንታይ ንኾን? ኣብ ከምኡ ንህይወትና ንረኽቦ ማለት እዩ። ስለዚ መንገደኛ ምዃንና እንድሕር ደኣ ዘኪርና፣ ልብና ብማንም ክተሓዝ ኣይንሓድጎን ኢና። ክገርመኩም፣ ሰለስተ ሰባት ኣብ ከለና ክንርኢ ኢና። ልቦም በዚ ነገር ዘይተተሓዘ ስደተኛታት ምዃኖም እንታይ ዝገብሩ ዝነበሩ፣ ዝዝክሩ ዝነበሩ። ሓደ ካብኣቶም ኢዮብ እዩ። ኢዮብ ምስዚ ኩሉ ሃብቱ፣ ብጣዕሚ እዩ ዝገርመኒ። ካብ ሰብ ምብራቕሲ እንታይ ነበረ? ምርኡይ ሰብኣይ ነይሩ። ምስዚ ኩሉ ሃብቲ ግና ይብለና ቃል ኣምላኽ፣ እቲ ነገር ምስ ወረዶ፣ ኩሉ ሃብቱ ምስ ከደ ብሓደ መዓልቲ እንታይ ኢሉ? እግዚኣብሔር ሃበ፣ እግዚኣብሔር ከኣ ወሰደ፣ ስብሓት ንስሙ ይኹን እንዳበለ ይዛረብ። እንታይ ኢሉ? ጥራየይ መጽየ፣ ጥራየይ ከኣ እንታይ ክገብር እየ? ክኸይድ እየ። ምምጽኡ ጥራይ ዘይኮነስ ምኻዱ ከኣ እንታይ ይገብር? ተዛሪቡ። መብዛሕትኡ ግዜ ኣብዚ ዓንቶ ይሓስብ ነረስ፣ እንታይ ኢና ነብዕል? በርዝደይ ናትና ኢና ነብዕል። ሓቂ? ሓቂ እንደ? እንታ ዝተወለድናላ መዓልቲ ጥራይ ነብዕል። ሕማቕ ማለት ኣይኮንኩን። ግን እቲ ናይ ሰብ ኢንቴንሽን እየ ክነግረኩም ዘሎ። ኩሉ ግዜ ከም መዓልቲ ሞትናስ ንሓስባ ዶ ንኾን? ሓለፍቲ ምዃንና። ምናልባት ነቶም ተስፋ ዘይብሎም እዚ ዘጨንቕ ሓሳብ እዩ። ሓቂ? ምናልባት ሓኒቖም መውረድኒ ነይሮም እዚ ክዛረብ ከሎ። እንታይ ኢኻ ንስኻ ተስፋ ዝኸልእ ዘረባ ትዛረብ? ንዓና ግና ኩሉ ግዜ ሓለፍቲ ምዃንና ክንዝክር ከለና ብተስፋ ኢና እንታይ ንገብር? ንመልእ። ልብና ኸኣ ብኻልእ ክንተሓዝ እንታይ ንገብሮ ኢና? ኣይንሓድጎን ኢና። ኢዮብሲ ስለምንታይ እዩ ከምዚ ሓሳብ እዚ ክሳብ ክንድዚ ሃብቲ በዚሕሉስ ልቡ ክሳብ ክንደይ ዘይተተሓዘ ኢለስ ይሓስብ ነይረ። ለካ ኢዮብ ሓላፊ ምዃኑ ኩሉ ግዜ ይዝክር ነይሩ። ክገርመኩም፣ ሓላፊ ምዃኑ ብጣዕሚ ይዝክር ነይሩ። ኣብ ኢዮብ ክንሪኦ ንኽእል ኢና። ኢዮብ ንሃብቱ ከም ዘይተወከለ፣ ኢዮብ 31 ካብ 24 ክሳብ 27፣ ኣብኡ ሰለስተ ሰባት እንዲና ንርኢ፣ ኢዮብ ፕላስ ራብዓይ ማለት እዩ። ኢዮብ ዝተዛረቦ ዘረባታት ኢና ሎሚ ክንርኢ፣ ስለምንታይ ሓሳባቱ ንሱ ስለ ዝነበረ። ኣብዚ ኢዮብ ከመይ ኢሉ ነቲ ሃብቱ ልቡ ከም ዘየውደቐሉ ይዛረብ። ብኡ ክጅምር እሞ፣ ኣብ 24፣ ንወርቂ ተስፋ ገይረዮ፣ ነቲ ጽሩይ ወርቂ እምንቶ ኢኻ ኢለዮ እንተኾይነስ፣ ብእለይ በዚሑለይ፣ ኢደይ ኣብዚሐ ደሊበ ኢለ ተሓጒሰ እንተኾይነ፣ ንምድማቕ ብርሃን ጸሓይን ነቲ ክቡር ኣኻይዳ ወርሕን ጠሚተ እንተኾይነ፣ ልበይ ብስውር ተጠቢራሲ፣ ኣፈይ ንኢደይ እንተ ተሳሊማ እንዳበለ ይዛረብ። ሪኢኹሞ? ሃብቲ ናይ ኢዮብሲ ይበዝሕ ነይሩ፣ ሓቂ? ካብ መጠን ንላዕሊ። ግና ከ ልቡ ኣብኡ እንታይ ገይሩሉ ይፈልጥኒ? ኣውዲቑሉ ይፈልጥኒ። ንኢዱ ኸኣ እንታይ ገይርዋ ይፈልጥኒ? ተሳሊምዋ ይፈልጥኒ። ኢደይ ከም ዝገበርኪ ኢሉ እንታይ ገይርዋ? ተሳሊምዋ ኸኣ ኣይፈልጥኒ። እንታይ ኮይኑ እዩ ከምኡ ዘይኮነ እንድሕር ደኣ ኢልና፣ ኢዮብ ሓላፊ ምዃኑ ኣብዛ ምድሪ ይፈልጥ እዩ። ኣብ ኢዮብ 14 ካብ 1 ክሳብ 5 ይዛረበና። ሶሪ። ሰብ ውሉድ ሰበይቲ ሓጺር ዕድመ ጸጋብ ሓሰር እዩ። ከም ዕምበባ ይዕምብብ፣ ይጽምሉኻ፣ ከም ጽላሎት ይሃድም ኣይነብርን ድማ። ኣብ ከምዚ ዝበለ ዶ ኣዒንትኻ ቋሕ ተብል ኣለኻ? ክፈርድሲ ናብ ቅድሜኻ ትጎተና ኣለኻ። ካብቲ ርኹስሲ ንጹህ ከውጽእ ዝኽእል ዶ ኣሎ? ሓደ እኳ የልቦን። ዕድመ ሰብ ምዱብ፣ ኣዋርሑ ኣባኻ ቁሩጽ ካብ ኮነ፣ ዘይሓልፍ ደረት እውን ካብ ወሰንካሉ። እንዳበለ ይዛረብ። ዘይሓልፍ ደረት እንታይ ገበርካሉ? ወሰንካሉ ኢሉ። ክብረቱ ከም እንታይ ኢልዎ? ከም ዕምበባ ኢልዎ። ዕምበባ ርኢኹም? ሓጺር እዩ ዕድሜ፣ ሓቂ? ሓጺር እንዲ ዕድሜ። ንቁሩብ ግዜ እንታይ? ዕምበባ ኣብ ላዕሊ እዩ ዝረአ። ስለዚ ንህይወት ናይ ሰብ ብምንታይ ገሊጽዋ? ብዕምበባ። ነዚ ኩሉ ሃብቱስ ከም እንታይ ዝብሎ ነይሩ ማለት እዩ? ኢንዳይሬክት። ዕምበባ እዩ ዝብሎ ነይሩ ማለት እዩ። ከምዚ ሃልኒ፣ ከምቲ ሃልኒስ ኩሉ እንታይ? ዕምበባ ክነቅጽ ክረግፍ እዩ ይብል ነይሩ ማለት እዩ። ስለዚ እዚ ኣረዳድኣ እዚ ስለ ዝነበሮ እዮብ ኩሉ ግዜ እግዚኣብሔር ከኣ ደረት ከም ዝገበረሉ ንሰብ ስለ ዝፈልጥ ዝነበረ፣ ኩሉ ግዜ ልቡ ኣብ ምንታይ ይውድቕ ነይሩ? ሃብቱ ተበዝሐ እንታይ ይገብርኒ? ኣይውድቕኒ ነይሩ። ክብሪ ንኣምላኽ ይኹን። ስለዚ ድማ እዮብ እንታይ ገይሩ? እግዚኣብሔር ብኡ ምስ ተመክሐ፣ ንትምክሕቲ ኣምላኽ እንታይ ዘይገበሮ? ዘይሕፈሮ። ኢቨን ሰይጣን ከማ ምስዚ ኩሉ ፍልጠቱ ንብሎ ይከታተሎ እዩ፣ ሓቂ? ጽቡቅ ገይሩ ይከታተሎ እዩ፣ ሓቂ እንዴ? ይቹ እንዴ? እንታይ ይመስሎ ነይሩ? እዮብስ ንኣምላኽ ዝስዕብስ ኣምላኽ እንታይ ስለ ዘብዝሓሉ ይመስሎ ነይሩ? እዮብ ግና ንትምክሕቲ ኣምላኽ እንታይ ይገበሮ? ኣይሰበሮን። ስለምንታይ? እንታይ ምዃኑ ስለ ዝፈልጥ ዝነበረ፣ ሓላፊ ምዃኑ፣ ልቡ ኸኣ እውን እንታይ ስለ ዘይገበሮ? ስለ ዘይውድኦ። ካልእ ደስ ዝብለኒ ሰብ ድማ ዳዊት። ዳዊት ድማ ብዛዕባ ስልጣን ክዛረብ እዩ። ስልጣን ኣብ ዓለም ሓደ ካብቲ ንስልጣን ምእንቲ ክረኽቡ ክንደይ ሰባት ገንሸል ዝኾኑሉ ጉዳይ እዩ። ሓቂ እንዴ? ምእንቲ ስልጣኖምሲ ንክንደይ ንጹህ ሰብ እንታይ ይገብሮ? ገንሸል ይገብሮ። ዳዊት እንድሕር ዳ ርኢና ግና ገርመኒ ነይሩ። እግዚኣብሔር ቅቡእ ኢኻ ኢልዎ። ኣብ ዝርእዩ ዘለዉ ሰባት፣ እታ እግዚኣብሔር ንዓኻ ዝሃባ መዓልቲ ሕጂ እያ፣ ተጠቀም ከይተምልጥ እንዳበልዎ ከሎ፣ ኢደይ ኣብ ልዕሊ ቅቡእ ናይ እግዚኣብሔር እንታይ ይገብርኒ? ክገርመኩም ከኣ፣ ኣብ ድሕሪኡ ዋላ እቲ ሳኦል ምስ ሞተ እውን ን7 ዓመት ኣብ ምንታይ ነጊሱ ዝብለና? ኣብ ኬብሮን እዩ ነጊሱ። ኣይገርመኩም? እሞ እንደ ብፍላይ ከኣ እግዚኣብሔር ከም ዝነገሮ ዳዊት ጥራይ ድዩ ዝፈልጥ ነይሩ? ሳኦል ንገዛእ ርእሱ እንታይ ይገብር ነይሩ? ይፈልጥ ነይሩ። ክደልዮ ክኸይድ ከሎስ፣ እሞ ኸኣ ምሕረት ምስ ገበረሉስ እንታይ ኢልዎ? ዳዊት ወደይ ኢልዎ። ንስኻ ብርግጽ ከም ትነግስ እንታይ ይገብር ኣሎ? ይፈልጥ ኣሎ። እቲ ሞር ኮራፕትድ ዝኾነ ስልጣን ኣብ ዓለም ዳዊት ከመይ ዝበለ ሓላፊ ምዃኑ ይፈልጥ ስለ ዝነበረ፣ ኣእዳዉ እንታይ ክገብር ኣይደለየን? ብደም ክጽየቕ ኣይደለየን። ስለዚ ስልጣን ንዳዊት እንታይ ገበሮ? ኣይገዝኦን። ዳዊት ንጉስ እዩ፣ ፖለቲከኛ እዩ ማለት እዩ እኮ፣ ሓቂ? ሓቂ እንዴ? ፖለቲከኛ በዚ ናይ ሕጂ ግዜስ ፖለቲከኛ ማለት እዩ። እቲ ፖለቲካ ንዑ ግን እንታይ ክገብሮ ከሎ፣ ንልቡ ክገዝኦ ከሎ ኣይረኣናን። ክገርመኒ ከሎ ክሓስቦ ከለኹ፣ እቶም ኣብ ዝርእዩ ዝነበሩ ሰባት እውን እንታይ ገበሮን? ኣይለወጥዎን። ሓደ ሓደ ግዜ ከባቢኻ ይልውጠካ እዩ፣ ምሽ? ዳዊት ግን ለዊጥዎም እምበር እንታይ ገበሮን? ነብሶም ዝተመረሩ ዝነበሩ እንታይ ኮይኖም ወፂኦም? ጀጋኑ ኮይኖም ወፂኦም። እንታይ ከኣ ይብለና? ዋላ እንተደረኽዎስ እንታይ ገበሮም ይብለና? ዓገቶም። ዳት ሚንስ ኣብ ውሽጡስ እንታይ ነይርዎ? ፍሉይ ዝኾነ እንታይ ነይርዎ? ርድኢት ነይርዎ። ኣይኮነን ዶ ንነብሱ ጸጥ ከብላሲ፣ ኣብ ከባቢኡ ዘሎ ዝመጽእ ሓሳባት እውን እንታይ ክገብር ዝኽእል? ጸጥ ከብል ዝኽእል፣ ክሳብ ክንድዚ ልቡ ምስ ስልጣን ኣይተመራስሐን። ስለዚ ዳዊት ብጣዕሚ ይገርመኒ። እዚ ዛንታ እዚ ኣብ ቀዳማይ ሳሙኤል 24 ካብ 4 ክሳብ 23 ክንሪኦ ንኽእል ኢና። ከምኡ እውን ኣብ ቀዳማይ ሳሙኤል 26 ካብ 8 ክሳብ 25 ክንሪኦ ንኽእል ኢና። እንደገና መዝሙር ዳዊት 39 ካብ 4 ክሳብ 7 እንተሪእና ኸዓ ከመይ ዝኣመሰልኩ ሓላፊ ምዃነይ ገለ ኢሉ ክዛረብ ከሎ ይገርመኒ። ዳዊት እንታይ ነይሩ? ንጉስ እዩ ነይሩ፣ ሓቂ? ንጉስ እንታይ ንዘለኣለም ይንበር እንዳተባሃለ እንታይ ዝግበረሉ? ነቲ ዘለኣለማውነት ግና እንታይ ገበሮን? ነቲ ምንባር ግና እንታይ ገበሮን? ልቡ ኣየውደቐሉ። ንገርመኒ ነይሩ። እዞም ኩሎም ነገስታት እንታይ ይደልዩ ነይሮም ትፈልጡ ዲኹም? እንታይ ከም ዝደልዩ? ንዘለኣለም ክነብሩ ኣብ ስልጣን። ዳዊት ግና በንጻሩ ሓላፊ ምዃኑ ንርእሱ እንታይ ገብራ ነይሩ? የዘክራ ነይሩ። እቲ ሳልሳይ ንሪኦ ጳውሎስ እዩ። ሕልፍ ሕልፍ ክብለ ክንደይ ሚኒት? 10 ሚኒትስ ኣለኒ። እቲ ሳልሳይ ንሪኦ ጳውሎስ እዩ። ጳውሎስ ድማ ነቲ ከም በቲ ግዜ እቲ ኣዝዩ እንታይ ዝነበረ መመክሒ ዝነበረ ነገር ንኹሉ ከም እንታይ ይቆጽሮ ኣለኹ? ስለቲ ፍልጠት ክርስቶስን እንደገና ትሕት ኢልና እንድሕር ደኣ ኣንቢብና ናብቲ ትንሳኤ ሙታን ተርከብኩ። ትንሳኤ ሙታን ብዛዕባ ናይ ሰማይ ዝሓስብ ዘሎ ሓቂ ሓላፍትን ኣጋይሽን ምዃንና ክንዝክር ከለና ብድሕሪኡ ዝስዕብ ትንሳኤ ከም ዘሎ ናይ ስለ ንገብር እዩ፣ ተስፋ ስለ ንገብር እዩ። ንዕኡ እንዳሓሰበ ንኹሉ እንታይ ገይሮ? ከም ወጻዓ ቆጺሮ፣ ከም ጓሓፍ ቆጺሮ ናበይ ጎይ ነይሩ? ናብቲ ዓስቢ ዓወት ይጎይ ነይሩ። ስለዚ ጳውሎስ ከዓ ብጣዕሚ ግርም ይብለኒ። በቲ ግዜ እቲ ብሉጽ ዝኾነ ነገር ከለዎስ ስለቲ ሰማያዊ ራእይ ኢሉ ንኹሉ እንታይ ገይሮ? ደርቢዎ። ልቡ በዚ ናይዚ ምድሪ ነገር እንታይ ገበረን? ኣይተታሕዘን። ስለዚ ሎሚ ኣሕዋት ልብና ከመይ ይህሉ ኸውን? ኣጋይሽን ስደተኛታትን ምዃንና እንተፈሊጥና፣ ተፈሊጥና ጥራይ ዘይኮነስ መዓልታዊ እንተሓሲብና፣ ከም ኣጽዋር ጌርና እንተሒዝናዮ፣ ልብና እንታይ ይገብርኒ? ኣይተሓዝኒ። ከም ንግዜኡ ንጥቀመሉ ደኣ ንጥቀመሉ እምበር፣ እቲ ነገር ክጥቀመልና እንታይ ንገብሮ ኢና? ኣይንሓድጎን ኢና። ሓደ ሓደ ግዜ ገንዘብሲ ክንጥቀመሉ ኢልና ኢና ንገዝኦ፣ ሓቂ ተዳልዩ ወይ ከዓ ምእንቲ ክንጥቀመሉ ኢና ኣብቲ ቢዝነስ ናይቲ ዓለም ኣምፂና። ትፈልጡ ዲኹም? ገንዘብ ግና ንዓና እንታይ ይገብረልና? ይጥቀመልና። ንሕና ዘይኮንና ንጥቀመሉስ ንሱ እንታይ ይገብረና? እንታይ ስለ ዝኾነ እንተ ኢልና፣ ኣብ ልብና እንታይ ስለ ዝገበረ? ስለ ዝገዝአ እዩ። ንጉስ ስለ ዝኾነ ማለት እዩ። ስለዚ ሓለፍቲ ምዃንና ንሕዳ ዘኪርና ግን ኣብ ልብና ማንም ኣይነግስን። ማንም ስለ ዘይነግስ ከዓ ንጥቀመሉ እምበር እንታይ ይገብረናን? ይጥቀመልናን። እቲ ራብዓይ ክንሪኦ ደልየ ዘለኹ፣ ሓላፊ ምዃንካ እንድሕር ፈሊጥካ ንግዜኻ እንታይ ትገብረሉ? ትነብረሉ ዝብል ሓሳብ እዩ። ንግዜኻ ትነብረሉ። ኣብ ግዜኡ ንዘመኑ ነቢርዎ ዝሓልፍ ሰብ ክትከውን ይድርኸካ። ይሓስቦ ነይረ። ቀደም ናይ ትምህርቲ ብደሓን እንዳተማሃርኩ ከለኹ ዝምህሩኒ ዝነበሩ ኣሕዋት ዝተዛረቡኒ ምሳሌስ ብጣዕሚ ይገርመኒ ነይሩ። ሰብ መብዛሕትኡ ግዜ ንዘመኑ እንታይ ይገብሮኒ? ኣይነብሮኒ። ወይ ኣብ ጽባሕ ኣሎ፣ ወይ ከዓ ኣብ ትማሊ ኣሎ። ንሎሚ እንታይ ይገብሮኒ? ኣይነብሮኒ። ብዛዕባ ናይ ትማሊ እንዳሓሰበ ንሎሚ እንታይ ይገብራ? የሕልፋ። ወይ ከዓ ኣብ ሎሚ ኮይኑ ብዛዕባ ናይ ጽባሕ እንዳሓሰበ እንታይ ይገብራ? የሕልፋ። ንግዜኡ እንታይ ይገብሮኒ? ኣይጥቀመሉን። ጽባሕ ግን ኣላ ድያ? የላን፣ ክትመጽእ። ትማሊ ኸ ኣላ ድያ? የላን። ጽላሎቱ ግና ንሎሚ እንታይ ይገብሮ? ነቲ ሎሚ ህያው ዝኸውን ነገር ክገብሮ ዝኽእል ካብ ምግባር ይዓግቶ ማለት እዩ። ገለ ናይ ግዜ ባህርያት ክንርኢ። ግዜ ንኹሉ ብማዕረ እንታይ ዝገበረ እዩ? ዝተዋህበ እዩ። ሓቂ እንደ 24 hours per day፣ እ? ተቆርሚማትኒ ዝብል ኣሎ ድዩ? ንኹልና 24 ሰዓት ተዋሂብና። ግዜ እንታይ ይኮኒ? ኣይሽየጥኒ። ግዜኻ እንታይ ይኮኒ? ኣይዕደግኒ። ሓቂ? ስለዚ ኣለቃሕን ተለቃሕን የብሉን ግዜ። ግዜ ኣይትሕልፎ ጸሊእኻ፣ ኣይትመልሶን ከዓ እንታይ ፈቲኻ። ስለዚ ኣይሓልፍ እንታይ ከዓ? ኣይትመልሶን ከዓ። ግዜ ልጓም ዘይብሉ ፈጣን ፈረሰኛ እዩ። ጽበየካ ይብለካኒ። ተተጠቀምካሉ ጽቡቕ፣ ተዘይተጠቀምካሉ ግና ሓዲግካ እዩ ዝኸይድ። ስለዚ ግዜ ልጓም ዘይብሉ ፈጣን ፈረሰኛ እዩ። ልጓም ናይ ግዜ የለን። ካብ ኩነታት፣ ካብ ናትና ክእለትን ንላዕሊ ኮይኑ ምቁጽጻር ኣይከኣለናን እዩ። ስለዚ ንሕዳ ክንቆጻጸሮ ዘይንኽእል ኮይንና ክንጥቀመሉ ጥራይ ዘለና። እቲ ዝዓበየ ሶርስ ናይ ሰብ ግዜ እዩ። ክገርመኩም፣ እቲ ዝዓበየ ሰብ ዘለዎ ጸጋ እንታይ? ግዜ እዩ። እቲ ጸጋታት ግን እንታይ ካብ ምግባር ከዓ ኣብኪሩ ይፈልጥኒ፣ ካብ ምኻድ ኣብኪሩ ይፈልጥኒ። ሪኢኹም ከምዚ ቡምባ ሞ ማይ ኣለካ ንበሎ፣ እቲ ቡምባ ክፈትዎ ስኢሉ እንታይ ይገብር? ይፈስስ ማለት እዩ። ንግዜ ከዓ ከምኡ ኣብቲ ናይ ቡምባ ቦታ እትውዎ። ንቡምባ መቆፃፀሪ ኣሎ። ይፅናሓለይ ትብሎ ኢኻ፣ ሓቂ? ሓቂ እንደ ይፅናሓለይ ትብሎ ትኽእል እያ። ወይ ከዓ ዝኾነ ሶርስ ተለካ ይፅናሓለይ። ንግዜ ግን እንታይ ትገብሮ ኢኻ? ይፅናሓለይ ትብሎ ኢኻ። ኣንለስ ተዘይተጠቂምካሉ እንታይ ይኸውን ማለት እዩ? ይኸይድ ማለት እዩ። ስለዚ በዚ መልክዕ ንግዜ ከዓ እንታይ ንግበሮ? ንርኣዮ። ስለዚ ስለምንታይ እዚ ዝብል ዘለኹ? ኩሉ ሰብ ኣብ ፓክ ናይ ግዜ እንታይ ገይሩ? እዛ ህይወቱ ተዋሂብዋ ዘሎ። ስለዚ ነቲ ግዜኡ እንተተጠቂሙሉ ክረብሓሉ እዩ፣ እንተዘይተጠቀመሉ እቲ ዝዓበየ ጸጋ ግና ስኢሉ እንታይ ክገብር? ክበንን ማለት እዩ። ስለዚ ዓቢ መምህር ናይ ግዜ ዝኾነና መን እዩ? ጎይታ እዩ። ጎይታ እንታይ ኢልና? ኣብ ወንጌል ዮሃንስ 9 ካብ 1 ክሳብ 4 እንታይ ኢልና? ማንም ዘይዓየላ ግዜ ክትመጽእ እያ እሞ ቀልጢፈ ዕየይ ክገብር። እዚ ብዛዕባ ስቕለቱ ምዃኑ ይዛረበና። ጎይታ ንክንደይ ግዜ ከም ዝመጸ እንታይ ይገብር ነይሩ እዩ? ይፈልጥ ነይሩ እዩ። ስለዚ ኣበይ እንታይ ክገብር ከም ዘሎ ኣጸቢቑ ኣጸቢቑ እንታይ ይገብር እዩ? ይፈልጥ እዩ። ስለዚ ንግዜኡ እንታይ ገይሩሉ? ተጠቂሙሉ ከይዱ። እንታይ ምዃኑ ስለ ዝፈልጥ እዩ ንቑሩብ ግዜ ኣብዛ ምድሪ ከም ዘሎ። ንቑሩብ ግዜ ኣለኹ። ብዙሕ ብዙሕ ጥቕሳት ክንርኢ ንኽእል ኢና። ንቑሩብ ግዜ ኣብዛ ምድሪ ከም ዘሎ ስለ ዝፈልጥ ዝነበረ ነቲ ግዜ ተጠቂሙሉ። ከንብቦ እየ። ክሓልፍ ከሎ ብዕውሩ እተወለደ ሰብኣይ ረኣየ። ደቀ መዛሙርቱ ድማ መምህር ዕውር ኮይኑ ዝውለድ መን እዩ ዝበደለ? ንሱ ዶ ወይስ ወለዱ? ኢሎም ሓተትዎ። የሱስ ከኣ ግብሪ ኣምላኽ ኣብኡ ምእንቲ ክገሃድ ደኣ እዩ እምበር ንሱ ኣይበደለ፣ ወለዱ ኣይበደሉ። መዓልቲ ኸላ ግብሪ እቲ ዝለኣኸኒ ክገብር ይግብኣኒ እዩ። ሓደ እኳ ክዓየላ ዘይክእል ለይቲ ትመጽእ ኣላ ኢሉ። ስለዚ በቲ ዝተዋህቦ ግዜ እንታይ ክገብር ነይሮ? ቅድሚ ስቕለቱ እቲ ክገብሮ ዝግብኦ ክዓዮ ነይርዎ። ስለዚ ንግዜ ኣጸቢቑ እንታይ ዝገብር ነይሩ? ጎይታና የሱስ ክርስቶስ ዝርድኦ ነይሩ። ስለዚ ኣብተን 3 ዓመት ንኣገልግሎት እንታይ ዝገበረሉ? ዝወፀሉ ሰብ ሰሪሑ። ሓቀይ እንደ? ኣምላኽ ከብሎ ዝኽእል ሕጂ ንዛረበሉ ኣምላኽ ይባ ከምዚ እኳ ገበረ ንብለሉ ብዙሕ ነገራት ኮይኑ። ሓቀይ እንደ? ስለዚ ንግዜኡ ብግቡእ እንታይ ገይሩሉ ጎይታ? ተጠቂሙሉ ማለት እዩ። እንታይ ስለ ዝኾነ እዩ እንድሕር ዳ ኢልና ጎይታ ካብዛ ምድሪ ክኸይድ ምዃኑ ንክንደይ ግዜ ከም ዝመፀ ስለ ዝፈለጠ እዩ። ሎሚ ከዓ ሓለፍቲ ምዃንና እንድሕር ዳ ፈሊጥና ንግዜና እንታይ ንገብረሉ ኢና? ንጥቀመሉ ኢና። ጳውሎስ እንተሪኢኹሞ ይጎይ ኣለኹ ኢሉ። ሓቂ ክትጎይ ትጎይ ንምንታይ ኢኻ እንድሕር ዳ ኢልናስ ግዜ እንታይ ምንታይ ክትገብር እዩ? ክትዕቅብ እዩ ሓደ ካብኡ። ሓቂ እንደ? ግዜ ምንቲ እንታይ ክትገብር? ክትዕቅብ። ነቲ ዝደለኻዮ እንታይ ምንቲ ክትገብሮ? ክትበጽሖ ማለት እዩ። ስለዚ እቲ ካልኣይ ኣብነትና ዝኾኑ ጳውሎስ ይጎይ ኣለኹ ኢሉ። ይጎይ ኣለኹ ክብል ከሎ ከም ንፋስ እንታይ ዝገብር? ዝምክት ከም ዘይኮነ ዕላማ ከም ዘለዎ ተዛሪቡ። ጳውሎስ ይጎይ ኣለኹ ጥራይ ኣይኮነን ኢሉ። ጉያይ ከዓ እንታይ ገይረ ኢሉ? ወዲአ ኣለኹ ኢሉ። ስለዚ ጳውሎስ ከዓ ጽቡቅ ገይሩ ንግዜኡ እንታይ ዝገበረ? ዝተጠቀመ እዩ። ንምንታይ ተልና ኣብ ፊልጵ 1:3፣ 13፣ 14 ተሪእና ናብ ትንሳኤ ሙታን ተርከብኩ ኢለ እንታይ ይገብር ኣለኹ? ይመጣጠር ኣለኹ ኢሉ። ስለዚ ኢሉ ኣይኮነን ጉይኡ ወዲኡ። ንግዜኡ እንታይ ገይሩሉ? ተጠቂሙሉ። ስለዚ ሓለፍቲ ምዃንና እንተዘኪርና ንግዜና እንታይ ንገብረሉ? ንጥቀመሉ ማለት እዩ። ኣምላኽ ይመስገን። ሓደ ሓዊ ቀደምስ እንታይ ይብል ነይሩ? መቃብራት ናይ መብዛሕትኡ እንድሕር ደኣ ከፊትካዮ ከምዚ ከይገበርኩ ተቆፅየ፣ ከምዚ መደብ ነይሩኒ ኣይፈፀምኩን፣ ከምዚ ከምዚ እንዳበለስ ብዙሕ ኣብነታት ክትርኢ ትኽእል ኢኻ ኢሉ። ናይ ጳውሎስ መቃብር ክፍት ኣቢልካዮ ግና ኣምላኽ ይመስገን ጉዳይ እንታይ ገይረ? ወዲአ። ንግዜኡ እንታይ ዝገበረሉ? ዝተጠቀመሉ ሰብ ከምዚ ዝብል ኣምላኽ ይመስገን። ስለዚ ክብሪ ንኣምላኽ ይኹን። እንዳወዳእኸ ሓለፍቲ ምዃንና እንተዘኪርና ልብና ብፍርሃት ኣምላኽ ይመልእ። ተስፋና እንታይ ንገብር? ንዝክር። ሳልሳይ ከዓ እንታይ ኢልና ኣለና? ልብና በዚ ናይ ምድሪ ነገር ኣይምላእን። እቲ ራብዓይ ከዓ ንግዜና እንታይ ንገብረሉ? ንጥቀመሉ። ኣምላኽ ይባርኩም። ንጸሊ። ኣሕዋተይ ኣጋይሽን መጻእተኛታትን ኢና። መዓስ ከም ንኸይድ ኣይንፈልጥን ኢና። ስለዚ ንሎማዓንቲ ክንነብር ክንምድብ ከለና ከም ነዊሕ እቲ ምንባርና ግና ከም ንሎሚ ክኸውን ቃል ኣምላኽ ተዛሪቡና ኣሎ። ስለዚ እስከ ከምቲ ሙሴ ዝበሎ ምቑጻር መዓልታተይ መሃረኒ እንዳበልና ኣብ ቅድሚኡ ክንጽሊ ኢና። መዓስ ከም ንኸይድ ኣይንፈልጥን ኢና። ስለዚ ንሎማዓንቲ ክንነብር ክንምድብ ከለና ከም ነዊሕ፣ እቲ ምንባርና ግና ከም ንሎሚ ክኸውን ቃል ኣምላኽ ተዛሪቡና ኣሎ። ስለዚ እስከ ከምቲ ሙሴ ዝበሎ ምቑጻር መዓልታተይ መሃረኒ እንዳበልና ኣብ ቅድሚኡ ክንጽሊ ኢና።